ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 6 ለካቲት ንፍርቂ መዓልቲ ፈረቓ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። መስራቲ ጉባኤ ህዝባዊ ግንባር ንዴሞክራስን ፍትሕን ጨንፈር ጀርመን ኣብ ከተማ ፍራንክፈርት ተኻይዱ። ሕጊ ትራፊክ ጥሒሰን ዝተኸሳ ተሽከርከርቲ 5.4 ሚልዮን ናቕፋ ተቐጺዐን። ኣብ ባጽዕ ብምኽንያት ዝኽሪ ስርሒት ፈንቅል ወፈራ ጽሬት ተኻይዱ። ኣብ ቱርኪ ብዝተኸስተ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ወሪዱ። መንግስቲ ፔሩ ህዝባዊ ናዕቢ ንምግታእ ዝኣወጆ ህጹጽ ናይ እዋን ሓደጋ ድንጋጌ መሊሱ ኣናዊሕዎ። ኣብ ኦስትርያን ስዊዘርላንድን ዘጋጠመ ሓደጋ መንደረጋሕ በረድ ብውሕዱ 10 በጻሕቲ ሞይቶም። ዝርዝር ዜና። መስራቲ ጉባኤ ውዳበ ህዝባዊ ግንባር ንዴሞክራስን ፍትሕን ጨንፈር ንኡስ ዞባ ጀርመን ብ28 ጥሪ ኣብ ከተማ ፍራንክፈርት ተኻይዱ። ኣብዚ ጉባኤ ካብ 26 ከተማታት ዝተወከሉ ኣባላት፣ ሓለፍቲ ንኡስ ጨናፍርን ጉጅለታትን ከምኡውን ሓለፍቲ ሃገራውያን ውዳቤታት ተሳቲፎም ነይሮም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ ህዝቢ ኤርትራ ንኸቢድ መድረኻት ተጻብኦታትን ሽርሕታትን ብጽንዓትን ሓያል መኸተን ሰጊሩ ኣብ ሓድሽን ትስፉውን ምዕራፍ ቃልሲ ይኣቱ ከም ዘሎ፣ ነዚ መድረኽ እዚ ዝበቅዕ ውዳቤታት ምውርጻጽን መሳርዕ ምድልዳልን ድማ ኣገዳሲ ከም ዝኾነ ብምጥቃስ፣ እቲ ጉባኤ ኣብ ውሽጢ እዚ መቓን እዚ ከም ዝጥመት ገሊጹ። ኣቶ ካሕሳይ ኣስዒቡ፣ ሓፈሻዊ ገምጋም ንጥፈታት ኣባላትን ኣብ ዝሓለፈ 12 ዓመታት ዝተሰላሰለ መደባት ስራሕን ዝምልከት ጸብጻብ ኣቕሪቡን ዘተ ተኻይዱሉን። ኣብቲ ኣጋጣሚ ሓለፍቲ ሃገራውያን ውዳቤታትን ሃገራዊ ሽማግለ ጀርመንን ናይ ደገፍ ቃል ከስምዑ እንከለዉ፣ ኣብ ውሽጣዊ ዓንድታትን ሕግን ተዘትዩ። ጉባኤኛታት ኣታትዩ ንዘሎ ንመድረኽ ዝምጥን ንጥፈታት ንምስልሳል ዘለዎም ድልውነት ብምርግጋጽ፣ ን2 ዓመት እተገልግል ኣካያዲት ኣካል መሪጾም። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ድማ፣ ኣድላይነትን ግደን መሪሕነት ብዝብል ኣርእስቲ ንተሳተፍቲ ኣስተምህሮ ሂቡ። ኣብ መወዳእታ፣ ኣብ ውጥን መደባት ስራሕ 2023 መማእዘኒ ሓሳባት ቀሪቡ። በዓል መዚ መጓዓዝያ ምድሪ ዘካይዶ ናይ ምቁጽጻር ንጥፈታት፣ ሕጊ ትራፊክ ጥሒሰን ዝተኸሳ ልዕሊ 860 መካይን 5.4 ሚልዮን ናቕፋ ቀጺዑ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ 2022 ሕጊ ትራፊክ ብምጥሓስ ዝተኸሰሳ 866 ተሽከርከርቲ ብድምር 5.4 ሚልዮን ናቕፋ ከም እተቐጽዓ ኣብ በዓል መዚ መጓዓዝያ ምድሪ ዳይሬክተር ጨንፈር ድሕነትን ምቁጽጻርን ኣቶ በየነ ተስፋማርያም ምስ ኤሪና ኣብ ዝገበሮ ቃለ መሕትት ሓቢሩ። ካብተን ተሽከርከርቲ 178 ካብ ዝተፈቕደለን ኣገልግሎት ወጻኢ ክነጥፋ ዝተረኽባ፣ 352 ምስ ወነንቲ ጋራጃት ብምትሕብባር ናይ ሞተረን ካልእ ኣካላትን ለውጢ ክገብራ ዝተታሕዛ፣ 190 ታርጋ ብምጥፈአንን ብምብልሻውን ዝተኸሰሳ፣ 11 ንነዊሕ ዓመታት መርመራ ጥዕና ማለት ቦሎ ዘይገበራ፣ 135 ድማ ብዝተፈላለየ ጥሕሰት ሕጊ ትራፊክ ዝተኸሳ እየን። እቲ ዝብየን መቕጻዕቲ ብመጠንን ዓይነትን ናይቲ ጥሕሰት ዝፈላለ እኳ እንተኾነ፣ ገንዘብን ንዝተወሰነ ግዜ ታርጋ ምውራድን የጠቓልል። ኣቶ በየነ ኣስዒቡ፣ ኣብ መስርሕ መሸጣን ዕድግን መካይን ዋንነት ምቕያርን ምስግጋርን ኣብ ውሽጢ 60 መዓልታት ክካየድ ግድን ምዃኑ፣ ነዚ ዘይፍጽሙ ድማ ብዘይካቲ 5,000 ናቕፋ መቕጻዕቲ ኣብ ውዕል መድሕን ተሓታትነት ከም ዘስዕብ ክርድኡ ብምዝኽኻር፣ ኣብ ዘይሕጋዊ ንጥፈታት ዝተዋፈሩ ወነንቲ ጋራጃት ክቑጠቡ መኺሩ። ኣብ በዓል መዚ መጓዓዝያ ምድሪ ጨንፈር ድሕነትን ምቁጽጻርን መምሃሪ ጽሑፋት ብምድላውን ብመገዲ መራኸቢ ብዙሃንን ጎስጓሳት ብምክያድ፣ ከምኡውን ብግብርን ክልሰ ሓሳብን ዝተሰነየ ፈተነታት ብምድላው፣ ኣፍልጦን ብቕዓትን ተጠቀምቲ ጽርግያ ኣብ ትራፊካዊ ድሕነት ክብ ንምባል ከም ዝጽዕር ዝፍለጥ እዩ። ኣብ ባጽዕ ብምኽንያት ጽምብል መበል 33 ዓመት ዝኽሪ ስርሒት ፈንቅል ወፈራ ጽሬት ተኻይዱ። እቲ ብተሳትፎ ነበርቲ ሰለስተ ምምሕዳራት ከባቢ፣ ሰራሕተኛታት ትካላት መንግስትን ሰራዊትን ኣብ ኩትሚያ፣ ኣማተረ፣ ሕትምሎ፣ ጥዋሎት፣ ውሽጢ ባጽዕን ግራርን ዝተኻየደ ወፈራ ጽሬት፣ ምኹስኳስን ምስታይን ኣግራብ ዘጠቓለለ እዩ። ብዘይካዚ ኣዛዚ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር መልኣከ ገብረ ማርያም ምስ ወነንትን መራሕትን ታክሲ ኣብ ምክልኻል ሓደጋታት ትራፊክን ክግበር ዝግብኦ ጥንቃቐታትን ኣስተምህሮ ሂቡ። ብመሰረት ዝቐረበ ጸብጻብ ኣብ 2022 ብዘጋጠመ 240 ሓደጋታት ሸሞንተ ሰባት ክሞቱ እንከለዉ ልዕሊ 150 ቀሊልን ከቢድን መቑሰልቲ ከም ዘጋጠሞም ኣብ ልዕሊ ንብረት ድማ ናይ ኣስታት 6 ሚልዮን ናቕፋ ክሳራ ወሪዱ። ናህሪ፣ መስተ ሰቲኻ ምዝዋር፣ መገድኻ ዘይምሓዝ፣ ርሕቀትካ ዘይምሕላውን ካልእን ካብ ቀንዲ ጠንቅታት ምንባሮም ዝጠቐሰ ሜጀር መልኣከ፣ ኣብ ጽምብል ፈንቅል ምስ ብዝሒ ነጋድያን ጥንቃቐ ከዘውትሩ ጸዊዑ። ጽምብል መበል 33 ዓመት ዝኽሪ ስርሒት ፈንቅል፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ካብ 10 ክሳዕ 12 ለካቲት ክካየድ እዩ። ኣፍረይቲ ጸባ ዞባ ማእከል ጥዕና ተጠቀምቲ ንምውሓስ ምህርቶም ናብ ፋብሪካ ጸባ ኣስመራ ከቕርቡ ጻውዒት ቀሪቡ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ኣፍረይቲ ጸባ ሓረስቶት ጥዕና ተጠቀምቲ ንምውሓስ ምህርቶም ናብ ፋብሪካ ጸባ ኣስመራ ከቕርቡ ኣብ ክፍሊ ሕጋጋትን ቁጽጽርን ሚኒስትሪ ሕርሻ ሓላፊት ቁጽጽር ፋብሪካ ጸባ ኣስመራ ወይዘሮ ናጽነት ኪዳነ ጸዊዓ። ንኤሪና ኣብ ዝሃበቶ ሓበሬታ ወይዘሮ ናጽነት እቲ ኣሃዱ ኣብ 2022 ብዘካየዶ ቁጽጽራዊ ስርሓት እቲ ፋብሪካ ካብ ሓረስቶት ዝዓደጎ ኣስታት 3 ሚልዮን ሊትሮ ጥዕንኡ ዝተረጋገጸ ጸባ መስሪሑ ናብ ዓማዊል ክዝርግሕ እንከሎ ልዕሊ 52,000 ሊትሮ ማለት ትሕቲ 2 ሚእታዊት ግን ዘይብቑዕ ምዃኑ ስለ ዝተረጋገጸ ከም እተወገነ ገሊጻ። ዝመጽእ ጸባ ኩሉ ኣብዚ ኣርባዕተ ሓካይም ኣለና። ኩሉ ዓይነት ምርመራ ኢና ነካይደሉ። ካብ ምርኣይ ጀሚርካ፣ ካብ ርስሓት ጀሚርካ ንፍትሾ፣ ዝኾነ ነገር ኣትይዎ ከይከውን ንርኢ። ድሕሪኡ ከኣ እተን ጸባ ክሕዞ ዝግብኦ ትሕዝቶ ሒዙ ድዩ ኣይሓዘን ኣረጋጊጽና ኢና ናይ ነብሲ ወከፍ ሓረስታይ ነብሲ ወከፍ ቢዶኒ ፈቲሽና ንቕበል። ሕጂ ኣብቲ ነካይዶ ተኣሽሙ ደንሲቲ ኣሎ። ሕፍሰት ናይቲ ጸባ ንርኢ፣ ጽሬት ንርኢ፣ ትሕዝቶ ናይ ጠስሚ ትሕዝቶ ክንደይ ክኸውን ኣለዎ ብሕጊ ዝወጸ መምርሒ ኣለና። ካብተን ሕጊ ንላዕሊ ዝኾና ጸባ ንቕበል ማለት እዩ። ከይረግእ ኣሲዲቲ ንከታተል። ኩለን ኣማሊኡ ዝበልናዮ ሓረስታይ ከኣ ንቕበሎ እቲ ጸባ ማለት እዩ። ኣብዛ 2022 ኣስታት 3 ሚልዮን ሊትሮ ዝኸውን ጸባ ብቕቡልነት ነቲ ንብሎ ዘለና ኣማሊኡ ስለ ዝመጸ ተቐቢልና ዝግባእ ምጽራይን ፓስቸራይዝ ጌርና ናብ ህዝቢ ኣውዒልናዮ ኣለና። ኣብ መንጎ እዚ ግን በተን ንብለን ዘለና መምርሒ ዘየማልኡ ሓረስቶት ዘምጽእወን ጸባታት ከኣ ሪጀክት ጌርናየን ኣለና። ንሳተን ከኣ 52,000 ሊትሮ ዝኸውን ጸባ ድማ መሊስናዮ ማለት እዩ። መሊስናዮ ማለት ዝግባእ ስጉምቲ ወሲድናሉ ኣለና። ሕጂ ንሳተን እንታይ እየን? እተን ንብለን ዘለና ወይ ማይ የእትዉ፣ ወይ ማስታይትስ ዘለዎ ጸባ ኣምጺኦም ኣለዉ፣ ወይ ቅብኢ ኣልጊሶምሉ ኣለዉ። ካብታ መምርሒትና ዝወጹ ማለት እዩ። ኣስታት 52,000 ዝኸውን ሊትሮ ድማ መሊስና ኣለና ማለት እዩ። ኣፍረይቲ ጸባ ሓረስቶት ኣብ ግዜ ጾም ዕለታዊ ልዕሊ 10,000 ሊትሮ ጸባ ናብቲ ፋብሪካ ከም ዘቕርቡ፣ ኣብ ግዜ ስዕረት ግን ቀጥታ ናብ ህዝቢ ስለ ዝሸጡ እቲ ቁጽሪ ናብ 7,000 ሊትሮ ከም ዝወርድ ጠቒሳ ድማ፣ ሓረስቶት ንዘይረብሕ መኽሰብ ክብሉ ጥዕና ዜጋታት ኣብ ሓደጋ ካብ ምእታው ክቑጠቡ ኣተሓሳሲባ። ኣብ ጾም ዳርጋ ኩላ ዝተሓለበት ጸባ ናባና እያ ትመጽእ። ምኽንያቱ እቲ ጾም ስለ ዘሎ ኣብ ደገ ዝቕበሎም ብዙሕ ህዝቢ ስለ ዘየለ። ሕጂ ካብኡ ከተርእዮ ከለኻ ንመዓልቲ 1,000 ዝኸውን ኣብዛ ሰዓት እዚኣ ካብቲ ብጾም ንቕበሎ ነበርና 1,000 ዝኸውን ንመዓልቲ ጎዲሉ ኣሎ። እዚ እንታይ እዩ ዝሕብረካ? ንደገ ሽየጥ ኣሎ። ሕጂ ብዚኣ እቲ ህዝቢ እዩ ንቕሓቱ ከበርኽ ዘለዎ። ኣባና ኣትዩ ዘይተጻረየ ጸባ ምስታይ ማለት ብሩሴላ ዘለዎ ጸባ ይሰቲ ኣሎ፣ ቲቢ ዘለዎ ጸባ ይሰቲ ኣሎ፣ ኣዳልትሬሽን። እቲ ሓረስታይ፣ እቶም ሰብ ጸባ ንባዕሎም ንዓና እኳ ኣብዚስ ተነኺፎም ገለ ከታልሉና እዮም ዝፍትኑ። ኣሽንኳይ ንደገ መመርመሪ ዘይሓዘ ሰብ ማለት እዩ። ሕጂ እቲ ህዝቢ ብዝተኸኣሎ ካብ ናይ እንዳ ኤቸ ጸባ ክሰቲ ኣለዎ። እዚ ኣድቨርታይዝመንት ኣይኮነን፣ ናይ ጥዕና እዩ። ኣብ ጨንፈር ዞባዊ ቁጽጽር ዞባ ማእከል ሓላፊ ኣሃዱ ቁጽጽር ምህርቲ እንስሳ ኣቶ ሰምሃር መለስ ብግድኡ፣ ኣብ 2022 ኣብ ዞባ ማእከል ኣብ ዝርከባ ጸባን ውጽኢት ጸባን ናብ ህዝቢ ዘቕርባ 12 ትካላት ብዝተኻየደ ቁጽጽር፣ ኣርባዕተ ብዝጸንሐን ጉድለት ናይ ጽሑፍ መጠንቀቕታ ክወሃበን እንከሎ፣ ክልተ ድማ ካብ ዝጸንሐን ጌጋ ስለ ዘይተኣረማ ስራሕ ደው ከብላ ከም እተወሰነ ኣፍሊጡ። ጸባን ስጋን ውጽኢቱን ዘመስርሓ ትካላት ሓፈሻዊ 10 ግዜ ምብጻሕ ስራሕ ተኻይዱ፣ ሽዱሽተ ግዜ ከኣ ምስ ሃገራዊ ላቦራቶሪ ጥዕና እንስሳ በቑልን ብሓባር ብምዃን ቅምሶ ተወሲዱ። በዚ መሰረት ኣብ ንጽህናን ብቕዓትን ጉድለት ንዝተረኸበን ኣርባዕተ ትካላት ኣሰራርሐአን ንኸመሓይሻ ናይ ጽሑፍ መጠንቀቕታ ተዋሂቡ። ካብዘን ኣርባዕተ ትካላት ኣብ ስርሐን ምምሕያሽ ዘይገበራ ክልተ መመስርሒ ትካላት ከኣ ደው ናይ ምባል ስጉምቲ ተወሲዱ ማለት እዩ። ወናኒ ሚኪ ካፌትርያ ኣቶ ሚኪኤል ኣብርሃምን ኣካያዲ ስራሕ ሚልክያስ ካፈ ኣቶ ዑቕባዝጊ ኣሚነን ኣብ ዝሃብዎ ርእይቶ፣ ወነንቲ ካፈታት ክሓስረሎም ብምሕሳብ ብቐጥታ ካብ ሓረስቶት ዝዓደግዎ ጥዕንኡ ዘይተረጋገጸ ጸባ ሳዕቤኑ ተገንዚቦም ካብ ፋብሪካ ጸባ ኣስመራ ክዕድጉ ተላብዮም። እንዳ ኣቺ ተመርሚሩ እዩ ዝቐርበልና ንዓና። ናይ ጎደና ግን ኣይተመርመረን። ብኡ መጠን እኮ እዩ ካብ እስታላታት ተኣኪቡ ንእንዳ ኣቺ ዝኸይድ። እንዳ ኣቺ ኸዓ ኣብ ፋብሪካ ተመስሪሑ፣ ብሓካይም ተራእዩ፣ ኩሉ ነገር ተጻርዩ ናባና ዝመጽእ። እዚ ከይኮነ ከሎ ካብ ጎደና እንድሕር ደኣኒ ተኾሊፉ ግን እቲ ሳዕቤኑ ሲ ርዱእ እዩ ማለት እዩ። ጸባ ኣዝዩ ተኣፋፍን ተነቃፍን ከም ምዃኑ መጠን፣ ካብቲ ውሑስ እንዳ ኣቺ ተጻርዩ እሞ ኸዓ ዝመኸነ ዝፈልሐ ክኸውን ክኽእል ኣለዎ። ሕጂስ ሓላፍነት ወሲዶም ነቲ ሕብረተሰብ ብግቡእ ንጥዕንኡ ክከላኸሉሉን ግቡእ ስጉምቲ ክወስዱሉን ይላቦ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ናብ ሎሚ 6 ለካቲት ኣብ ዘውግሐ ለይቲ ኣብ ቱርኪ ብዝተኸስተ 7.4 ሬክተር ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ወሪዱ። በቲ ምስ ሶርያ ኣብ ዘዳውብ ደቡባዊ ምብራቕ ቱርኪ ዘጋጠመ ተፈጥራዊ ሓደጋ ዓሰርተታት በዓል ደርቢ ህንጻታት ብምፍራሱ ኣብ ክልቲአን ሃገራት ልዕሊ 300 ሰባት ከም ዝሞቱ ዝጠቐሱ ጸብጻባት፣ ደሃዮም ዝጠፍአ ሓያሎ ካልኦት ብምህላዎም ቁጽሪ ምዉታት ክዓርግ ከም ዝኽእል ኣሚቶም። ብሰንኪ እቲ ኣብ 18 ኪሎ ሜተር መዓሙቕ ምድሪ ዝተኸስተ ሓደጋ ኣማኢት ከም ዝቖሰሉ ክግለጽ እንከሎ፣ ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ተቓሊሑ። እቲ ምንቅጥቃጥ ኣብ ሊባኖስ እውን መጠናዊ ንዋታዊ ዕንወት ከም ዘውረደ ክፍለጥ ተኻኢሉ ኣሎ። ድሕሪ እቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ ሰብ መዚ ቱርኪ ሓቢሮም። ቱርኪ ሓደጋታት ምንቅጥቃጥ ምድሪ ብብዝሒ ካብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ ዝጠቐሱ ጸብጻባት፣ ኣብ 1999 ኣብታ ሃገር ብዘጋጠመ ምንቅጥቃጥ ህይወት 18,000 ሰባት ከም ዝጠፍአ የረድኡ። መንግስቲ ፔሩ ህዝባዊ ናዕቢ ንምግታእ ዝኣወጆ ህጹጽ ናይ እዋን ሓደጋ ድንጋጌ መሊሱ ከም ዘናውሖ ትማሊ 5 ለካቲት ኣፍሊጡ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እቲ ናዕቢ ኣብ መላእ ሃገር ብዝሰፍሐ መልክዑ ብምቕጻሉን ኩሉ መዳያዊ ክሳራታት እናወሰኸ ብምምጽኡን እዩ። በዚ መሰረት፣ ኣብ መፋርቕ ናይዚ ወርሒ እዚ ክለዓል ተመዲቡ ዝነበረ ኣቐዲሙ ዝተኣወጀ ድንጋጌ ብሓደ ወርሒ ተናዊሑ ኣሎ። መንግስቲ ፔሩ ነቲ ዕግርግር ንምህዳእ ኣባላት ሰራዊት፣ ሓይልታት ጸጥታን ፖሊስን ብምውፋር ክሰርሕ እኳ እንተጸንሐ፣ እቲ ህዝባዊ ናዕቢ መሊሱ ከም ዝነሃረ እዮም ናይ ቀረባ ተዓዘብቲ ዝጠቕሱ። በቲ ናዕቢ ዛጊት ልዕሊ 50 ሰባት ክቕተሉ እንከለዉ፣ ኣማኢት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ተፈሊጡ ኣሎ። ሰልፈኛታት ኣብዚ ካብ ፈለማ ወርሒ ታሕሳስ 2022 ዘካይድዎ ዘለዉ ናዕቢ፣ ፕሬዚደንት ዲና ቦልዋርተ ካብ ስልጣና ክትወርድ እዮም ዝጽውዑ ዘለዉ። እዚ ኣብ ፔሩ ተወሊዑ ዘሎ ናዕብን ዕግርግርን፣ ባይቶ እታ ሃገር ንፕሬዚደንት ዝነበረ ፔድሮ ካስቲሎ ካብ ስልጣኑ ብምእላይ ንዲና ቦልዋርተ ናብ ስልጣን ድሕሪ ምምጽኡ እዩ ተለዓዒሉ። ኣብ ዝሓለፈ ቅዳመ ሰንበት ኣብ ኦስትርያን ስዊዘርላንድን ብዝተኸስተ ሓደጋታት መንደረጋሕ በረድ ብውሕዱ 10 በጻሕቲ ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ዝበዝሑ ካብቶም ግዳያት ዜጋታት ጀርመን፣ ቻይናን ኒውዚላንድን ከም ዝኾኑ እቲ ሓበሬታ ኣፍሊጡ ኣሎ። ብ5ን 6ን ለካቲት ኣብቲ ከባቢ ልዕሊ 30 ሓደጋታት መንደረጋሕ በረድ ከም ዝተኸስተ እዮም ጸብጻባት ዝሕብሩ። ኦስትርያን ስዊዘርላንድን ተወሳኺ ሓደጋ ከጋጥም ከም ዝኽእል ብምሕባር ዝለዓለ ናይ መጠንቀቕታ መልእኽቲ ኣመሓላሊፈን ኣለዋ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ንምዕራፍ ህጹጽ ምቁራጽ ተኹሲ ክካየድ ውድብ ሃገራት ምዕራብ ኣፍሪቃ ብ4 ለካቲት ጸዊዑ። እዚ ዞባዊ ውድብ ነዚ ጻውዒት እዚ ዘቕረበ ኣብ ከተማ ቡጁምቡራ ብሩንዲ ኣብ ዘቃንዖ ዋዕላ መራሕቲ ኣባል ሃገራት እዩ። ዕጡቕ ጉጅለ M23 ካብ ጥቅምቲ 2022 ዘካየዶ ዘሎ መጥቃዕታት ሰፊሕ ክፋል ዞባ ሰሜናዊ ኪቩ ከም ዝተቖጻጸረ እዩ ዝግለጽ። እቲ ጉጅለ ማእከል ከተማ እቲ ዞባ ዝኾነት ጎማ ንምቁጽጻር ዘካየዶ ዘሎ መጥቃዕታት ኣሐይልዎ ከም ዘሎ ዝሕብሩ ጸብጻባት፣ ነታ ከተማ ምስ ካልእ ከባቢታት እታ ሃገር ንዘራኽብ መስመራት ኣብ ትሕቲ ቁጽጽሩ ከም ዘእተዎ የነጽሩ። መንግስትን ኣህጉራዊ ማሕበረሰብን እቲ ዕጡቕ ጉጅለ ብሩዋንዳ ይድገፍ ከም ዘሎ እኳ ክኸሱ እንተጸንሑ፣ ሩዋንዳ ግን ብትሪ ክትነጽጎ ጸኒሓ እያ። ኣባል ሃገራት ውድብ ምብራቕ ኣፍሪቃ ኣብቲ ማእከል ዕጥቃዊ ግጭት ኮይኑ ዝርከብ ከባቢታት ሓባራዊ ሓይሊ ናይ ምውፋር ስጉምቲ እኳ እንተወሰዳ፣ ዝተረኽበ ዓወት ግን ዛጊት የለን። ኣሜሪካ ኣብ ልኡላዊ ግዝኣታ ንዝኣተወት ባሉን ቻይና ወቒዓ ብምውዳቓ፣ ኣብ መንጎ ክልቲአን ሃገራት ዝጸንሐ ዘይምቅዳው መሊሱ ከይከርር ተሰጊኡ። እታ ብ4 ለካቲት ኣብ ክሊ ኣየር ሰሜን ኣሜሪካ ዝተወቕዐት ሰብ ኣልቦ ባሉን፣ ቻይና ኣብ መጽናዕቲ ኩነታት ኣየር ዝተዋፈረት ምንባራ ክትገልጽ እንከላ፣ ኣሜሪካ ግን ኣብ ስለያዊ ንጥፈታት ተዋፊራ ምንባራ እያ ትኸስስ። ነቲ ወተሃደራዊ ስጉምቲ ዝኾነነ ሚኒስትሪ ጉዳያት ወጻኢ ቻይና፣ ሃገሩ ብስቕታ ከም ዘይትሓልፎ ኣጠንቂቑ ኣሎ። እቲ ኣሜሪካ ዝወሰደቶ ስጉምቲ ንኣህጉራዊ ጠፈራዊ ንጥፈታት ብኣሉታ ዝጸሉ ምዃኑ እዩ ሚኒስትሪ ጉዳያት ወጻኢ ቻይና ብተወሳኺ ሓቢሩ። ዘይምቅዳው ቻይናን ኣሜሪካን ኣብ 2022 መሊሱ ከም ዝኸረረ ዝጠቕሱ ጸብጻባት፣ እዚ ሓድሽ ክስተት ነዳዲ ከም ዝውስኸሉ ክኢላታት ይእምቱ። ኣሜሪካ ኣብ ዞባ ኤስያ ብሓፈሻ፣ ኣካል ቻይና ኣብ ዝኾነት ደሴት ታይዋን ድማ ብፍላይ ተካይዶ ዘላ ምትእትታው ሓደ ካብቲ ቀንዲ ጠንቅታት ናይቲ ምትፍናን ምዃኑ ይጥቀስ። መንግስቲ ቺሌ ኣብ ሰፊሕ ክፋላት ሃገሩ ተኸሲቱ ዘሎ ሓደጋታት ባርዕ መሮር ንምቁጽጻር ንዝኣወጆ ህጹጽ ናይ እዋን ሓደጋ ድንጋጌ ኣናዊሕዎ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እቲ ባርዕ ዘውረዶ ሰብኣዊ፣ ንዋታውን ኣከባብያውን ክሳራታት መሊሱ ብምውሳኽ እዩ። በቲ ባርዕ ዛጊት 23 ሰባት ከም ዝሞቱ ዝገለጸ መንግስቲ ቺሌ፣ እቲ ድንጋጌ ንዘይተወሰነ እዋን ከም ዝጸንዕ ኣፍሊጡ ኣሎ። ዛጊት ልዕሊ 40,000 ሄክታር ጫካታት ከም ዝተሃሞኸ ዝጠቕሱ ጸብጻባት፣ ኣብቲ ከባቢ ዘሎ ውዑይን ደረቕን ኩነታት ኣየር ነቲ ባርዕ ንምቁጽጻር ንዝተጀመረ ስርሒት ብድሆ ኮይንዎ ከም ዘሎ ይሕብሩ። ኣብታ ሃገር ኣብ ልዕሊ 80 ከባቢታት ሓደጋታት ባርዕ ተኸሲቱ ከም ዘሎን፣ ንምቁጽጻሩ ብሄሊኮፕተራት ዝተሰነዩ ኣሽሓት ኣባላት ኣሃዱ መጥፋእቲ ሓውን ሰራዊትን ተዋፊሮም ኣለዉ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። መስራቲ ጉባኤ ህዝባዊ ግንባር ንዴሞክራስን ፍትሕን ጨንፈር ጀርመን ኣብ ከተማ ፍራንክፈርት ተኻይዱ። ሕጊ ትራፊክ ጥሒሰን ዝተኸሳ ተሽከርከርቲ 5.4 ሚልዮን ናቕፋ ተቐጺዐን። ኣብ ባጽዕ ብምኽንያት ዝኽሪ ስርሒት ፈንቅል ወፈራ ጽሬት ተኻይዱ። ኣብ ቱርኪ ብዝተኸስተ ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ወሪዱ። መንግስቲ ፔሩ ህዝባዊ ናዕቢ ንምግታእ ዝኣወጆ ህጹጽ ናይ እዋን ሓደጋ ድንጋጌ መሊሱ ኣናዊሕዎ። ኣብ ኦስትርያን ስዊዘርላንድን ብዘጋጠመ ሓደጋ ምንዝርጋሕ በረድ ብውሕዱ 10 በጻሕቲ ሞይቶም። ዝኸበርኩም ተኸታተልትና፣ ንሎሚ ሶኒ 6 ለካቲት ዝተዳለወ ዜናዊ መሰናድኦ በዚ ተፈጺሙ ኣሎ። ብሩኽ መዓልቲ።